أزو سلامتنا تقبلوا فنوانا تكاتلو خبرات عزبتنا نورو مروبو إسران كلتن ميازيا خطشان إسان شدشان استدالو حديث زناتات حزالكم قريبا له مقتالكم بخبر عدم فلما كان تفتاتو حديث سبساب أمنستي بزعب إرتران إيتيبيان إرتراو هاقراو قبع عفر ناب عدقاوي قالس خمس تساهاقرا قليتو جنال تادس ورده نوسانا حوحات عملكتو قبر ملسيهبو دكنا خنا عبينا ندلي نبرت استفلاليا ختمات تግራይ ترام قدب جزي توخسي كنا واحد مخانو قاليتو ጣልያን ኣብ ልዕሊ እስራኤል ወታደራዊ ስጉምቲ ክትወስድ ከም እትኽእል ይግለጽ ኣሎ ፓኪስታን እቲ ምስ ሱዳን ዝኣተወቶ ወታደራዊ ወፍሪ ሰሪዛ እዝን ካልእን በዝርዝር ሒዘልኩም ከቕርቤ ክትከታተሉኒ በኽብሪ ዕድም ትካል ተጠባቕቲ ሰብኣዊ መሰላት ኣምነስቲ ኢንተርናሽናል ኣብ 144 ሃገራት ዝዳሰሰ መበል 65 ዓመታዊ ጸብጻቡ ኣብ መላእ ዓለም ብፍላይ ድማ ኣብ ኣፍሪቃ ዘሎ ኩነታት ሰብኣዊ መሰላት ኣዝዩ ዘሰክፍ ምህላው ኣተሓሳሲቦ እቲ ኩነታት ሰብኣዊ መሰላት ዓለም 2026 ብዝብል ኣርእስቲ ዝተወሰደ ሰነድ ኣብ መላእ እታ ኣህጉር መልካውያን ስርዓታት ዝያዳ ይሕሉን ናጽነት ንምግላጽ ሓሳባት ይጸብብን ምህላው ብሰፊሑ ተንቲኑ መንግስታት ስልጣኖም ንምሕላው ክብሉ ኣገልግሎት ኢንተርኔት ይቆርጹ ሰላማዊ ሰልፍታት በሓይሊ ይብትኑ ከምኡውን ናጻ ትካላት ፍርዲ ይጭኩኑ ምህላዎም ኣጠንቂቑ እዚ ፖለቲካዊ ጸገም እዚ ምስ ሃገራዊ ሰብኣዊ ሓገዛት ብምቁራጽ ብሰንኪ ለውጢ ኩነታት ኣየርን ዝመጽእ ዘሎ ደርቅን ውሕጅን ተደሚሩ ንኣፍሪቃውያን ኣብ ትሕቲ ከቢድ ሰብኣዊ ቁልውላው ኣውዲቆ ይርከብ ክብል ስጋኣቱ ገሊጹ ኣምነስቲ ኣብ ኤርትራ ዘሎ ኩነታት ሰብኣዊ መሰላት ገና ኣዝዩ ኣሰካፊ ምህላው ገሊጹ እቲ ሃገር ንርብዕ ዘመን ብዘይ ቅዋምን ብዘይ ናጻ ትካላትን ትመሓደር ብምህላዋ ዘዘኻኸረ እቲ ጸብጻብ መንግስቲ ኤርትራ ታሕታትነት ዘይብሉ ባህሊ የንግስ ከም ዘሎ የጠንቅቕ መንግስቲ ነቲ ካብ 2001 ጀሚሩ ዘተኣታተው ሓያል ምዕቃፍን መሰረታዊ ናጽነታት ኣትይሩ ቀጺርዎ ኣሎ ብኣሽሓት ዝቁጸሩ ሰባት ንዓሰርተታት ዓመታት ብዘይ ዝኾነ ክስም ፍርድን ኣብ ኣብያተ ማእሰርቲ ተሓይሮም ይርከቡ ኣለዉ ኢሉ እዚ ድማ ኣብቲ ሃገር ዝሰፈነ ባህሊ ምስዋር ዘንጸባረቕ እዩ ዛጊድ ድሃይ ዘይብሎም ላዕለዎት ሰበስልጣን ጋዜጠኛታት ናይ ተቐጻሊ ገሰት ህያው ምስር ኮይኖም ይቆጽሉ ኣለዉ ክብል ኣብርሂዩ እቲ ንመንእሰያት ካብ ህይወቶም ብምንጻል ከም መሳርሒ ዘገልግል ዘሎ ገደብ ኣልቦ ሃገራዊ ኣገልግሎት ኣብቲ ጸብጻብ ባርነት ዝመስል ጉዱድ ዕዮ ብምባል ተገሊጹ ኣሎ መንእሰያት ካብ ስድራ ቤቶም ትምህርትን ተነጺሎም ኣብ ባርነት ዝመስል ኩነታት ክሰርሑ ይግደዱ ኣለዉ እዚ ድማ ንቁጠባውን ማሕበራውን ውሕስነት ዜጋታት ኣዕንዩ ይርከብ ኢሉ ካብ ዝሓሊፉ መንግስቲ ኤርትራ ነቲ ኣብ ውሽጢ ሃገር ዘሎ ጭቆና ናብ ደገ ብምስፋሕ ስግረ ደባዊ ጭቆና የካይድ ኣሎ ክብል እውን ይገልጽ ቀጺሉ ኣብ ስደት ዝነብሩ ተቃወምቲ ንምሽቁራርን ንምፍራሕን ኣብ ዓዲ ዘለዉ ቤተሰቦም ንሓደጋ ብምቅላዕ ቆንስላዊ ኣገልግሎት ብምኽልካልን ስለላ ምውፋርን ከም ቀንዲ ስልቲ ይጥቀመሉ ኣሎ ክብል ወቂሱ ሃይማኖታዊ እምነታት መሰረት ብምግባር ዝእሰሩ ዘለዉ ዜጋታት ቁጽሮም ይውስኽ ብምህላው ኣብቲ ሃገር ናጻ መራኸቢ ብዙሓን ወይ ማሕበራዊ ጉጅለታት ፈጺሞም የለውን ይብል ሰራዊት ኤርትራ ኣብ ክልል ትግራይ ኢትዮጵያ ኣብ ልዕሊ ሰላማውያን ሰባት ብዛዕባ ዝፈጸሞ ግሰት ክሳብ ሕጂ ዝተገብረ ናጻ ምርመራ ወይ ተሓታትነት የለን ክብል እውን ይኸስስ ኣምነስቲ ኢንተርናሽናል መንግስቲ ኤርትራ ንኩሎም ፖለቲካዊ እስራት ክፈትሕን ሃገራዊ ኣገልግሎት ናብቲ ሕጋዊ ገደብ ግዜኡን ክመልስን ጻውዒት ኣቕሪቡ ካብ ዘቐጺሉ እውን ብዛዕባ ኢትዮጵያ ኣብ ዝቐረበ ጸብጻብ እቲ ሃገር ንድሕሪት ስምምዕ ሰላም ፕሪቶርያ ናይ ምርግጋእ ክትመጽእ ትጽቢት እኳ እንተነበረ በንጻሩ ግን ኣብ ሓደስቲ ዙርያ ግጭት ትሸመም ምህላዋ የገንዘብ ኣብ ክልል ኣምሓራ ሰራዊት ምክልኻል ሃገር ምስ ፋኖ ኣብ ዝገብሮ ዘሎ ውግእ ብድሮን ዝካየዱ መጥቃዕትታት ኣብ ልዕሊ ሰላማውያን ሰባት ጃምላዊ ቅትለት የውርዱ ምህላው እውን ኣምነስቲ የረጋግጽ ኣብ ትግራይ ዝተፈጸመ ገበናት ኩናት ውግእ ጸጥታዊ ዓመፅን ዝምልከት ንግዳያት ዝኾኑ ፍትሒ ይኹን ናጻ ምርመራ ዛጊት ኣይተረኣየን እዚ ተሓታትነት ዘይምህላው ድማ ኣብቲ ሃገር ባህሊ ገሰትን ክሰፍሕን ገበኛታት ከይተሓተቱ ክነብሩ ዕድል ይህብሎ ኢሉ መንግስቲ ኣዋጅ ህጹጽ ግዜ ከም መመኽኔታ ብምጥቃም ብዓሻዓት ዝቁጸሩ ዜጋታት ጋዜጠኛታትን ፖለቲከኛታት ብዘይ ፍርዲ ይኣስር ምህላውን ኣቃሊዑ ክልል ኦሮሚያ ኣብ መንጎ ሰራዊትን መንግስትን ግባር ሓንነት ኦሮሞን ብሰንኪ ዘሎ ውግእ ኣብ ኣሰካፊ ደረጃ ከም ዝበጽሐ እውን ይገልጽ ገንዘብ ንምርካብ ዝግበር ጭውያ ብናሃሪ ይውስኽ ምህላውን ሚልዮናት ዜጋታት ካብ መረበቶም ተፈናቒሎም ኣብ ከቢድ ሕፅረት መግቢ ይርከቡ ምህላውን ኣረጋጊጹ እዚ ፖለቲካዊ ግጭት ምስቲ ዘጋጥሞ ዘሎ ምቁራጽ ሰብኣዊ ሓገዝ ቁጠባዊ ጸገማትን ተደሚሩ ንኢትዮጵያውያን ኣብ ትሕቲ ከቢድ ሰብኣዊ ቅልውላው ኣውዲቖም ይርከብ ኣብ ኢትዮጵያ ዝርከቡ ኤርትራውያን ስደተኛታት ካብ ማዓስከራት ክጭወዩ ተገዲዶም ናብ ሃገሮም ክምለሱ ብምግባር ህይወቶም ኣብ ሓደጋ የውድቑ ኣሎ ካብ ታሕሳስ 2024 ክሳብ 27 ለካቲት 2025 ኣብ ዘሎ ግዜ ኣብ ኢትዮጵያ ዓውባ ሓቲቶም ዝነበሩ ልዕሊ 600 ኤርትራውያን ተገዲዶም ናብ ሃገሮም ተመሊሶም ኣለዉ መንግስቲ ኤርትራ ድማ ነቲ ንሳቶም ዘቕረቦ ናይ ዓውባ ሕቶ ከም መርትዖ ክድዓት ሃገሩ ገይሩ ወሲድዎ ኣሎ ኣምነስቲ ኢንተርናሽናል ኣብ መደምደምቱ
መንግስቲ ኢትዮጵያ ንኩሎም ግጭታት ብዘተ ክፈትሕን ዝተፈጸሙ ግሰታት ድማ ተዓታትነት ከረጋግጽ ጻውዒት ኣቕሪቡ ኣብ ዝሓለፈ ዓመት 2025 ኣብ መላእ ኣፍሪቃ ዝነበሩ ግጭታት ብዝገደደ መልክዑ ምብርዖም ዝገለጸ እቲ ጸብጻብ ኣብ ዞባ ሳሕል ማለት ሱዳን፣ ማሊ፣ ቡርኪና ፋሶ፣ ኒጀርን ዘሎ ኩነታት ብፍሉይ ኣጉልሑ ይገልጽ። ኣብ ሱዳን ዝቕጽል ዘሎ ደማዊ ኩናት ንሚልዮናት ሰባት ካብ መረበቶም ክፈናቐሉ ንኸቢድ ጥሜትን ክቃልዑ ከም ዝገበረ ይሕብር። ኣብ ማሊን ቡርኪና ፋሶን ድማ ምስ ፍሕፋሕ ጉጅለታት ጅሃድ ተተሓሒዙ ኣብ ልዕሊ ሰላማውያን ሰባት ዝወርድ ዘሎ ግህሰት ኣዝዩ ልዑል ምዃኑ ይጠቅስ። ብተመሳሳሊ ኣብ ምብራቕ ኣፍሪቃዊት ሪፐብሊክ ኮንጎ ብሰንኪ ዕጡቓት ጉጅለ M23 ካልኦት ዘካይድዎ ዘሎ ውግእ ጃምላዊ ቅትለትን ጸጥታዊ ዓመፅን ከም ተመሳሳሊ ውግእ የገልግል ምህላው የጠንቅቕ። ኣምነስቲ ኢንተርናሽናል ኣፍሪቃ ኣብ መንጎ ዲሞክራሲያውን ተስፋን ምልካው ደልሃመትን ትርከብ ከም ዘላ ብምግላጽ ሕብረት ኣፍሪቃ ኣህጉራዊ ማሕበረሰብን ንተሓታትነት ቀዳምነት ክህቡ ጸዊዑ። ኣብዚ ቀረባ እዋን በቀዳማይ ሚኒስትር አብይ አሕመድ ስልጣኑ ዝተናውሐ ፕሬዝደንት ጊዜያዊ ምምሕዳር ትግራይ ኣብ መዝነቱ ክቕጽል ምዃኑ ኣፍሊጡ። ትማሊ ጋዜጣዊ መግለፂ ዝሃበ ጀነራል ታደሰ ካብ ሕወሓት ተመሓላሊፉ ዘሎ ውሳነ ኩናት ከስዕብ ዝኽእል እዩ ክብል ኣጠንቂቑ። ማእከላይ ኮሚቴ ሕወሓት ብሰንበት ኣብ ዘውፅኦ መግለፂ ብመሰረት ስምምዕ ፕሪቶርያ ዝተመሰተን ዝሓለፉ 4 ዓመታት ኣብ ስልጣን ዘሎ ጊዜያዊ ምምሕዳር ፈሪሱ በቲ ቅድሚ ኩናት ኣብ ዝተገብረ በይናዊ መረፃ ዝቆመ ክልላዊ መንግስቲ ክትካእ እዩ ወሲኑ። ጀነራል ታደሰ ግን ትማሊ ኣብ መቐለ ኣብ ዝሃቦ መብርሂ ውሳነ ሕወሓት ነቲ ብ2022 ዝተፈጸመ ስምምዕ ፕሪቶርያ ዘብቅዕ ከም ዝኾነ ብምግላጽ ነቒፉሎ። እዋናዊ መብርሂ ማእከላይ ኮሚቴ ሕወሓት ድማ ቅድሚ ኩናት ዝነበረ መንግስቲ ናብ ቦትኡ ንኽምለስ ዝተወሰነ ውሳነ ነቲ ናይ ፕሪቶርያ ስምምዕ ውድቂ ዝገበረ እዩ ኢሉሎ። እዚ ውሳነ ነቲ ተፈራረመ ኣካል ውሳነ ምዃኑ ዝሓበረ እቲ ፕሬዝደንት ነስዒቡ ክመጽእ ዝኽእል ኩናት እዩ፣ እቲ ኣማራጺ ኩናት ምቕጻል እዩ፣ ሰላም ዘላቒ ክኸውን ምግባርን እዩ ከም ዝበለ ቤት ጽሕፈት ዘውፅኦ ሓበሬታ ይጠቅስ። ነቲ ፖለቲካዊ ወጥሪ ንምፍታሕ ልዝብ ክካየድ እቲ ፕሬዝደንት ጸዊዑ። ካቢነ ጊዜያዊ ምምሕዳር ስርሑ ከም ዝቕጽልን ኣብያተ ዕዮታት እውን ኣብ ስራሕ ከም ዘለዋ ብቐጻልነት እውን ከም ዝስርሐን እቲ ቤት ጽሕፈቱ ኣፍሊጡሎ። ህዝባዊ ወያነ ሓርነት ትግራይ ሕወሓት ቅድሚ ኩናት ኣብ ትግራይ ኣብ ዝተኻየደ መረፃ ዝተመርፀ ባይቶ ክልል ናብ ስራሕ ክምለስ ድሕሪ ምውሳኑ ኣብ ልዕሊ ነበርቲ ሻቅሎት ፈጢሩ ይርከብ። ማእከላይ ኮሚቴ ሕወሓት ነቲ በይናዊ ውሳነ መንግስቲ ፌደራል ዝበሎ ምንዋሕስ ስልጣን ሹመት ፕሬዝደንት ታደሰ ወረደ ስዒቡ እዩ ጊዜያዊ ምምሕዳር ትግራይ ክትካእ ወሲኑ ዘሎ። ገለ ነበርቲ እቲ ክልል እቲ ውሳነ ዝተሓዋወሰ ስምዒት ከም ዝፈጠረሎም ንቢቢሲ ተዛሪቦም፣ ካልኦት ድማ ናብ ካልእ ዝርጎንፂ ከየመርሕ ስጋኣት ከም ዝሓደሮም ይዛረቡ። ንውሳነ ሕወሓት ዝድግፉ ነበርቲ ከም ዘለውን ዝዛረብ ሓደ ስሙ ክግለጽ ዘይደለየ ነባሪ ሳዕቤኑ እንታይ ክኸውን ይኽእል ብዝብል ብዙሓት ሰባት ኣብ ምድንጋርን ጭንቀትን ከም ዝኣተዉ ንቢቢሲ ገሊጹ። እቲ ውሳነ ኩናት ወይ ምቁራጽ ኣገልግሎት ከየስዕብ ስክፍታ ከም ዝፈጠረሉ እውን ወሲኹ ገሊጹ። ዳግማይ ኣብ ሽግር ከይኣትውን ከም ዝፈርሑ ዝገለጸ እቲ ነባሪ እቲ ውሳነ ሕወሓት ጽቡቕ ነገራት ከም ምጽእ ተስፋ ከም ዘይብሉ እዩ ዝገልጽ። ነበርቲ ትግራይ ብዛዕባ መዓልታዊ ህይወቶም እዮም ዝጭንቑ ዘለዉ እውን ይብል። ካልእ ነባር ድማ መግለፂ ሕወሓት እዋናዊ ብምባል ነቲ ውሳነ ደጊፉ። ንሱ እቲ ሕወሓት ዝወሰዶ ስጉምቲ ንሕብረተሰብ ዘርብሕ እዩ ክብል ይገልጽ። ውሳነ ሕወሓት እቲ ጊዜያዊ ምምሕዳር ጊዜያዊ እናተባህለ ካብ ዝነብር ህዝቢ ፍትሕን ናጽነትን ንኽረክብ መንገዲ ዝጸርግ ምዃኑ ሓቢሩ። ተመዛበልቲ ናብ ዓድታቶም ክምለሱ ንምግባር ዝተወሰነ ውሳነ ምዃኑ ብምጥቃስ ኣብቲ ክልል ፍትሒ ከምጽእ እምነት ከም ዘለዎ ይዛረብ። ኤርትራዊ ሃገራዊ ጉባኤ ዓፋር ናብ ዕጥቃዊ ቃልሲ ከም ዝሰጋገር ገሊጹ። ኣብ ኤርትራ ብኢሳያስ አፈወርቂ ዝምራሕ ዘሎ ስርዓት ኣብ ልዕሊ ህዝቢ ዓፋር ኤርትራ ከቢድ ግህሰት ሰብኣዊ መሰላት ይፍጽም ኣሎ ክብል ኤርትራዊ ሃገራዊ ጉባኤ ዓፋር ከሲሱ። ነቲ ኣብ ኤርትራ ዘሎ ስርዓት ንምምካት ሰላማዊ ፖለቲካውን ኣገባባት ክጥቀም ዝጸንሐ ፖለቲካዊ ውዳበ ኣብ ልዕሊ ህዝቢ ዓፋር ዝፍጸም ዘሎ ከቢድ ግህሰት ሰብኣዊ መሰላት ደው ንምባል ዕጥቃዊ ቃልሲ ከም ኣማራፂ ወሲዱ ምንቅስቓስ ከም ጀመረ ብ20 ሚያዝያ ኣብ ዘውፅኦ ወግዓዊ መግለጺ ገሊጹ። ኣባል ፈጻሚ ሽማግለ እቲ ሰልፊ ኣቶ ዩሱፍ ዓሊ ዓብደላ ብዛዕባ እቲ ጉዳይ ንዶይቼ ቬለ ኣብ ዝሃቦ መብርሂ ኣብ ደንካልያ ኣብ ልዕሊ ህዝቢ ዓፋር ዝፍጸም ዘሎ መስርሕ ምምዝባል ስደተኛታት ካብ ጋልእ ግሰት ሰብኣዊ መሰላት ብዲፕሎማስያዊ ጻዕርታት ጥራይ ደው ከብሎ ስለ ዘይከኣለ ናብ ዕጥቃዊ ቃልሲ ከምርሕ ከም ዝተገደደ ገሊጹ። ብመሰረት ሓበሬታ ጋዜጣ ግብፂ ትማል 21 ሚያዝያ 2026 ፕሬዝደንት ኢሳያስ አፈወርቂ ምስ ፕሬዝደንት ግብፂ ዓብደልፈታሕ አልሲሲ ናይ ቴሌፎን ርክብ አካይዶም ኣብ ክልቲኣውን ዞባውን ጉዳያት ኣተኪሮም ዘትዮም። እቲ ዘተ ኣብ ምምዕባል ዝምድና ኤርትራን ግብፅን ምምዕባል ስሉሳዊ ምትሕባር ኤርትራ ግብፂ ሶማልያን ጉዳይ ቅልውላው ሱዳንን ጻዕሳ ጸረ ሽበራ ሶማልያ ምድልዳልን ውሕስነት ቀይሕ ባሕሪ ኣብ ምርግጋጽ ወዘተ ዘተኮረ ሰፊሕ ዝርርብ እዩ ነይሩ። ክልቲኦም ፕሬዝደንታት ንምርግጋእ ኣፍሪቃ ብፍላይ ድማ ኣብ ዞባ ቀርኒ ኣፍሪቃ ቀይሕ ባሕርን ቀጻሊ ምውሃት ክገብሩ ተዘራሪቦም።
ፕሬዚደንት አሜሪካ ዶናልድ ትራምፕ እቲ ሎም ረቡዕ ምሸት ከብቅዕ ዝነበሮ ምስ ኢራን ዝተገብረ ግዝያዊ ስምምዕ ምቁራፅ ተኹሲ እቲ ስርዓት ኢራን ሓደ ስሙር ሓሳብ ኣዳልዩ ውግእ ንምብቃዕ ተወሳኺ ግዜ ምእንቲ ክረክብ ከም ዘናውሖ ኣፍሊጡ ኣብ መንጎ እዚ ኩሉ ዓለም ዘን ሃገራት ውግእ ንምብቃዕ ክሳብ ክንደይ ቀሪበን ከም ዘለዋ ክትርኢ ኣብቲ ፅበየሉ ዝነበረት እዋን ትራምፕ ዘለዎ ኣማራፂታት ክመዝን ውዒሉ ኣሎ። እዚ ናይ ትራምፕ ውሳነ ኣብ ውሽጢ 2 ሰሙን ንኻልኣይ ግዜ ውግእ ንምቕፃል ክወስዶ ካብ ዝኽእል ምፍራሕ ድሕር ዝበለ ኮይኑ እቲ ግጭት ናብ 2 ወርሒ ኣብ ዝፅጋዓሉ ዘሎ እዋን ንርእሱ ተወሳኺ ግዜ ዓዲጉሎ። ቫንስ ናይቲ ናብ ኢስላማባድ ዝግበር ጉዕዞ ብወግዒ ኣይገለፆን፣ ንዋሽንተን ድማ ኣብ ግምታዊ ኩነታት ሓዲግዋ ኣሎ። ኢራን እንተኾነት ኣብ ዘተ ንምስታፍ ብወግዒ ቃል ኣያትወትን። ስለዝኾነ ድማ ዋይት ሃውስ ቴህራን ናብ ማኣዲ ዘተ ክትመፅእ ምዃና ርግፀኛ ከይኮነት ንቫንስ ክሰዶ ይግባእዶ ኣብ ዝብል ኣፀጋሚ ኩነታት ኣውዲቑዋ ውዒሉ። ግዜ ኣብ ዝወሰደሉ እዋን ምልክታት ምስራዝ ናይቲ ዘተ ክረአ ጀሚሩ። እቶም ብቫንስ ዝምርሑ ኣሜሪካውያን ጉጅለ ተዛቲቲ ስቲቭ ዋትኮፍን ጃረድ ኩሽነርን ናብ ኢስላማባድ ካብ ምኻድ ብቐጥታ ካብ ሚያሚ ናብ ዋሽንተን በሪሮም። ብዙሕ ከይፀንሐ ድማ ፕረዚደንት ላዕለዎት ኣመኸርቱን ቀጻሊ ስጉምቲ እንታይ ክኸውን ከም ዘለዎ ኣብ ዝመያየጥሉ ዝነበሩ እዋን ቫንስ ንኣኼባ ናብ ዋይት ሃውስ ኣምሪሑ። ኣብ መወዳእታ ትራምፕ እቲ ገደብ ግዜ ምቁራፅ ተኹሲ ክነዋሕ ምዃኑ ኣብ ቱር ሶሻል ገሊጹ። ፕረዚደንት ትራምፕ ነቲ ውሳነ ዝወሰደ ብመሰረት ጠለብ ፓኪስታን ምዃኑ ገሊጹ። ፓኪስታን ኣብ መንጎ ቴህራንን ዋሽንተንን ኣብ ዝግበር ዘተ ከም ሸምጋሊት ኮይና ክትሰርሕ ዝጸንዐት ሃገር እያ። ትራምፕ መራሕቶም ወከልቶምን ስሙር ሓሳብ ሒዞም ክሳብ ዝመፁ ኣብ ልዕሊ ኢራን እንካየደው መጥቃዕቲ ክንዓግድ ተሓቲትና ኣለና ክብል ኣፍሊጡ። ብፍሉይ ዝረአ ነገር ትራምፕ ኣብዚ እዋን እዚ እቲ ገደብ ምቁራፅ ተኹሲ ንክንደይ ግዜ ከም ዝጸንሕ ከም ዝኽእል ኣይገለፀን። ኣብ መወዳእታ ናይ ዝወርሒ ኣብቲ ፈለማይ ምቁራፅ ተኹሲ ናይ 2 ሰሙን ገደብ ኣንቢሩ ነይሩ እዩ። እዚ ድማ ኣብ ጋዜጣዊ መግለፂታት እቲ ዘተ ጽቡቕ ይኸይድ ከም ዘሎ እናገለጸ ብኻልእ ወገን ድማ ኢራን ዘተ እንተኣብያ ውግእ ክጅምር ምዃኑ ዘመልክት ተጻራሪ ርእይቶታት ድሕሪ ምሃቡ ዝመጽ እዩ። ኣብ ኢራቅን ቱርክን ናይ ቀደም ኣምባሳደር ኣሜሪካ ዝነበረ ጆሴፍ ጄፍሪ ንቢቢሲ ኣብ ዝሃቦ ቃል ውግእ ንምብቃዕ ዝተነጸለ ቀመር የሎን ኢሉ። ቀፂሉ ትራምፕ ጽቡቕ ዕድላት ናብ ማኣዲ እናቕረበ ብኻልእ ወገን ድማ ሓያሎ ወታደራዊ መጥቃዕታት ከካይድ ዘፈራርሕ ቀዳማይ ፕረዚደንት ኣሜሪካ ኣይኮነን ኢሉ። እቲ ትራምፕ ሰሉ ዝሃቦ ገደብ ግዜ ዘይብሉ መግለፂ ካብቲ ቅድሚ ሕጂ ኣብ ማሕበራዊ መራኸቢታት ኣብ ልዕሊ ኢራን ዘካይዶ ዝነበረ መጥቃዕትታት ዝያዳ ዝተራገአ እዩ ነይሩ። እዚ ድማ ትራምፕ ነቲ ንዓለማዊ ቁጠባዊ ዘናወፀ ኣብቶም ናይ ትራምፕ ማጋ ደገፍቲ ተቐባልነት ዘይብሉ ውግእ ንምብቃዕ ዘለዎ ድሌትን ዘመልክት ክኸውን ይኽእል እዩ። እሱጉምቲ ግን ትራምፕ ነቲ ኣሜሪካውን ዘሕልፎ ዘለዉ ቁጠባዊ ሰቃይን ካብ ደገፍቱ ዝመፅእ ዘሎ ፖለቲካዊ ፀቕጥን ከመይ ገይሩ ክሰግሮ ከም ዝኽእል ሕቶ የልዕል እዩ ዝበለ ካቱሉስ ነቲ ዝቕልውላው ዝደፍኡ ዘለዉ ሕቶታት ገና መልሲ ኣይሃበን ኢሉ። በዚ ናይ ምቁራፅ ተኹሲ ምንዋሕ ኣሜሪካን ኢራንን ነባሪ ሰላም ንምፍጣር ተወሳኺ ግዜ ረኺበን ኣለዋ። ግና ዓበይቲ ሕቶታት ገና ኣይተመለሱን። ኢራን እቲ ኣሜሪካ ኣብ መጻብኦ ሄርሙዝ ዝገበረቶ ዕፅዋ ከም ተግባር ውግእ ከም ትቆፅሮ ገሊጻላ። ትራምፕ ውግእ ብቕፅበት ንኸይጅመር እኳ እንተወሰነ ነቲ ቴህራን ንኽትምርካኽ ኢሉ ዝተገበረ ዕፅዋ ደው ከም ዘበሎ ግን ዝሃቦ ምልክት የለዎን። ብተወሳኺ ሓለዋ ሰውራ ኢራን ሎሚ ረቡዕ ኣብ ዝሃቦ መግለፂ ውግእ ንምቅጻል ኣብ ዝለዓለ ጥርዙ በፂሑ ከም ዘሎ ብምግላጽ ዝኾነ መጥቃዕቲ እንተተፈፂመና ከቢድ ግብረ መልሲ ክህብ ምዃኑ ኣጠንቂቑ። ሰራዊት ምክልኻል ኢራን ንዝኽሪ ምምስራት እቲ ሓይሊ ተሪር መግለፂ ኣውፂኡ ምስ ጸላእቱ ንቐጻሊ ምግጣም ሙሉእ ተዳልዩ ከም ዘሎ ዓቢሩ። ኣንጻርቲ ጸላእትና ዝግበር ቃልሲ ንምቕጻል ኣብ ዝለዓለ ጥርዚ ድልውነትና ኢና ዘለና። መጥቃዕቲ እንተተደጋጊሙ ድማ ኣብቲ ዞባ ንዝርከቡ ኩሉ ንብረቶም ካብ ስራሕ ወፃኢ ከም ዝኸውን ክፈልጥዎ ኣለዎም። ከቢድ ጽፍዒ ከነብፅሓሎም ኢና ዝብል መግለፂ ኣውፂኡ ኣሎ። ቀዳማይ ሚኒስትር እስራኤል ቤንጃሚን ኔታንያሁ ሓይልታቱ ካብ ኢራን ንዝመጽእ ስጋኣታት ብዓወት ከም ዝምክቱ ብድፍረት ወታደራዊ ስርሒታት እስራኤል ኣብ ዞባ ስትራቴጂካዊ መርገፂኣ ከም ዘሒሉ ኣረጋጊጹ። ኔታንያሁ ኣብ ዝቐረበ እዋን ኣብ ዘመሓላለፎ ናይ ቪድዮ መልእኽቲ ኣብ መንጎ እስራኤልን ኣሜሪካን ብመርሒና ዶናልድ ትራምፕ ዝካየድ ዘሎ ምሕዝነት ሕጂ ተራእዩ ዘይፈልጥ ደረጃ በፂሑ ከም ዘሎ ገሊጹ። ኔታንያሁ እስራኤል ነቶም ነታ ሃገር ንምጥፋእ ዝፍትኑ ኣብ ምብዳህ ዘመዝገበቶ ዓወት ኣጉልሒዩ። ኢራናዊ ምዕራፍ ክፍኣት ኢሉ ዝፀውዖ ጉጅለ ሕጂ ኣብ ኩርናዕ ከም ዘሎ ገሊጹ። ኣብ ነፍሲ ወከፍ ወለዶ ንዓና ንኸጥፉ ዝለዓሉ ኣለዉ፣ ንሕና ግን ኣብ ልዕሊ ጸላእትና ተዓዊትና ኢና። እቲ ኸጥፋእና ዝሓሰበ ናይ ኢራን ኣክሲስ ክፍኣት ሕጂ ንህላውኡ ይቃለስ ኣሎ፣ ንሕና ድማ ዓበይቲ ክፋላት ወቕዒና ኣለና ክብል ኔታንያሁ ገሊጹ። ካብ ዝሓሊፉ ሰራዊት እስራኤል ኣብ ልዕሊ እቲ ሃገር ከም ህላዊ ስግኣት ዝቑፀር ኒውክሌራዊ ስግኣታት ባላስቲክ ሚሳይላትን ንምውጋድ ፍሉይ ስርሒታት ከም ጀመረ መራሒ እስራኤል ገሊጹ። ፓኪስታን ነቲ ምስ ሱዳን ዝኣተወቶ ስምምዕ $1.5 ቢልዮን መሸጣ ኣፅዋር ከም ዘቋረፀት ጸብጻባት ሮይተርስ ይሕብር። እቲ ቀረብ ኣፅዋርን ነፈርቲ ውግእን ዘጠቓለለ ስምምዕ ኣብ መጀመርታ ናይዚ ዓመት ስዑድ ዓረብ ክትምውሎ
ኣመወዳእታ ጽፍሒ ደረጃኡ በጽሕ ምንባሩ ይግለጽ። እንተኾነ ሳዑዲ ዓረብ እትስማዕ ክቋረጽ በመሕታታ ደው ክብል ከም ዝኽኣለ ዝግለጽ ዘሎ ኣብ ዝሓለፈ ወርሒ መጋቢት ኣብ መንጎ ወተሃደራዊ መራሕቲ ሱዳንን ሰበት ስልጣን ሳዑዲ ዓረብን ኣብ ሪያድ ዝተኻየደ ኣኼባ ኣብቲ ውሳነ ቁልፊ ተራ ከም ዝተጻወተ ጸብጸባት ይሕብሩ። እቲ ስምምዕ ኣካል ናይቲ ፓኪስታን ሰደድ ምክልኻል ንምስፋሕ እትገብሮ ዘላ ሰፊሕ ጻዕሪ እዩ። እዚ ምዕባለ ኣብ ሱዳን ኣብ መንጎ ሃገራዊ ሰራዊትን ሓይልታት ቁልጡፍ ደገፍን ዝካየድ ዘሎ ግጭት ሓደ ካብቶም ዝኸፍኡ ሰብኣዊ ቅልውላው ዓለም ምዃኑ ስዒብ እዩ ተራእዩ ዘሎ። እዚ ምቁራጽ ስምምዕ ሳዑዲ ዓረብን ንሰራዊት ሱዳንን ትምውላ ኣላ። ሕቡራት ኢማራት ዓረብ ድማ ንሓይልታት ቁልጡፍ ደገፍ ትድግፋላ ዝብል ክስታት ምስ ቀረባ ዝተወሰደ ስጉምቲ ምዃኑ ተንተንቲ ይገልጹ። ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል። ቅልጡፍን እዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሳብስክራይብ ገብሩ። ብኽብሪ ዕድም ሰስና እዩ።